ኣብ ልዕሊ ዜጋታት ኤርትራውያን ክሕረዱ ንሕና ክንፈቅድ ኣይንፈቅድን፣ ኣይንገብሮን። ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንክትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ተጋሩ ህዝቢ ኤርትራ እናተሓረደ ስኢልና ኣይንርእን ምባሎም ዝምልከትን፣ ትራምፕ ንቁጠባ ዓለም ዘናውጥ ውሳነታት ይወስደሉ ዘለወሉ እዋን ሃገራት ሕኒአን ይፈድያ ከም ዘለዋን፣ ብተወሳኺ ድማ ትራምፕ ኣብ ልዕሊ ቻይናን ሜክሲኮን ካናዳን ዝገበሮ ታሪፍ ግብራዊ ከም ዝኾነን፣ ኣብ ኣፍ ሞት ዝርከቡ ኤርትራውያን ተጋሩን ርዱእና ይብሉ ከም ዘለውን፣ ሰበ ስልጣን ኢትዮጵያ ምስ ኤርትራ ዝግበር ኲናት ንኣብይ የዋጻካ ይብልዎ ከም ዘለውን፣ ፑቲን ኣብ ኒውክሌር ዝርርብ ኣሜሪካን ኢራንን ንኽሽምግል ከም ተስማዕምዐን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ሎሚ ኣብ ደቡብ ኣፍሪቃ ኣብ ዝወዓለ ናይ ግዜ ውድድር ትሕቲ 23 ዓመት ኤርትራዊት ሱዛና ፍስሃየ ብሉጽ ግዜ ብምምዝጋብ ቀዳመይቲ ክትወጽእ ክኢላ። ኣብቲ 10.7 ኪሎ ሜትር ዝንውሓቱ ክሳብ 500 ሜትሮ ብራኸ ዝድይብ ናይ ውልቀ ናይ ግዜ ውድድር ሱዛና ፍስሃየ ንውድድራ ኣብ 25:23 ደቂቃ ብምዝዛም ኣብ ናይ ትሕቲ 23 ዓመት ቀዳመይቲ ኮይና ተዓዊታ። ኣብዚ ብተመሳሳሊ ውድድር ዝተሳተፈ ኤርትራዊ ተቐዳዳማይ ኬቨን ተክለማርያም ካብ መደቡ ሸውዓይ ደረጃ ሒዙ ምስ ቀዳሞት 10 ውድድሩ ዛዚሙ። ትራምፕ ንቁጠባ ዓለም ዘናውጽ ውሳነታት ይወስደሉ ዘለወሉ እዋን ሃገራት ድማ ሕኒአን ይፈድያ ይርከባ ኣለዋ። ምምሕዳር ዶናልድ ትራምፕ ኣብ ልዕሊ ቻይናን ሜክሲኮን ካናዳን ዝኣተዎ ቁሑ ዘንበሮ ወሰኽ ቀረጽ ግብራዊ ዝገበሮ ኮይኑ፣ ትራምፕ ናብ ስልጣን ኣብ ዝመጸሉ ቀዳሞት ሰሙናት ኣብ ልዕሊ ካናዳን ሜክሲኮን ቀረጽ 25 ሚእታዊት ወሰኽ ክገብር እንከሎ፣ ኣብ ልዕሊ ቻይና ድማ 20 ሚእታዊት ወሰኽ ገይሩ ኣሎ። ነዚ ስዒቡ ሰለስተ ሃገራት ኣብ ልዕሊ ኣሜሪካ ሕነ ዝፈዲ ስጉምታት ከም ዝወሰዳ ኣፍሊጠን። ካናዳ ኣብ ልዕሊ 150 ቢልዮን ዶላር ዝግመት ኣቑሑ ኣሜሪካ 25 ሚእታዊት ቀረጽ ወሲና። ቀዳማይ ሚኒስተር ጀስቲን ትሩዶ ካናዳ መጀመርያ 30 ሚልዮን ዶላር ዝግመት ፍርያት ዓሊማ ክትገብር ምዃና ክገልጽ እንከሎ፣ ዝተረፈ 125 ቢልዮን ዶላር ድማ ኣብ ውሽጢ 21 መዓልታት ግብራዊ ከም ዝኸውን ኣፍሊጡ። ትሩዶ ትማሊ ኣብ ዝሃቦ መግለጺ፣ ተግባር ኣሜሪካ ምኽኑይ ኣይኮነን፣ ካናዳ ነዚ ዘይምኽኑይ ውሳነ መልሲ ከይሃበትሉ ስቕ ኣይትብልን እያ ክብል ገሊጹ። ካናዳ ትገብሮ ዝኾነ ይኹን ሓድሽ ቀረጽ ክሳብ ኣሜሪካ ዝወሰደቶ ንግዳዊ ስጉምቲ ትስሕብ ኣብ ቦትኡ ክጸንሕ እዩ ዝበለ ትሩዶ፣ ሃገሩ ቀረጽ ኣሜሪካ እንተዘይተቋሪጹ ካብ ቀረጽ ወጻኢ ዝኾነ ስጉምትታት ክተስዕብ እያ ክብል ገሊጹ። እቶም ስጉምትታት ግን እንታይ ከም ዝኾነ ኣይነጸረን። ቻይና ብወገና ኣብ ልዕሊ ኣሜሪካ ኣብ ልዕሊ ትካላት ቻይና ኣድልዎ ዝፈጥር ስጉምቲ ትወስደላ ብምባል ኣብ ልዕሊ ትካላት ኢንጂነሪንግ፣ ባዮቴክ፣ ኤቪዬሽን፣ ማያዊ ኣካላትን ከምኡ እውን ዓውድታት ሰብ ስርሖ ብልዒ፣ ኣርቲፊሻል ኢንተለጀንስ ኣሜሪካ እገዳ ሰደድ ዝገበረት ኮይና፣ ቤጂንግ ኣብ ልዕሊ እቲ ኣሉሚንያ ዝተባህለ ትካል ባዮቴክ ዝወሰደቶ ስጉምቲ ስዒቡ ካብ 4 መጋቢት ጀሚሩ ጀን መስርዕ ዝግበሩ ማሽነሪታት ናብ ቻይና ከይሰድድ ኣጊዳቶ ኣላ። እቲ ኩባንያ ድማ ኣብ ዝርዝር ዘይተኣማኒ ኣካል ኣእትያቶ። ብተወሳኺ ኣብ ልዕሊ ካብ ኣሜሪካ ዝኣቱ ፍርያት ሕርሻ ካብ 10 ክሳብ 15 ሚእታዊት ቀረጽ ከም ትገብር ኣፍሊጣ። ጉዳይ ስጉምቲ ወሰኽ ቀረጽ ንትራምፕ ዝኾነነት ሜክሲኮ ብወገና መሐለውታ መደባት ከም ዘዳለወት ገሊጻ። ፕሬዚደንት ክላውዲያ ሻምባውም ሃገራ ናይ ህጹጽ መደባት ኣውጺኣ ምህላዋ ብምግላጽ፣ ኣብ ከብድ ዝበለ ኩነታትን ርግኣትን ቅሳነትን ትዕግስትን የድልየና ዝበለት ኮይና፣ ውጥን ኣለና ክትብል ድማ ተዛሪባ። ብኻሊእ ዜናና ድማ፣ ኣብ ማእኸላይ ባሕሪ ኣብ ሓደገኛ ኩነታት ዝርከቡ ቆልዑን ደቂ ኣንስትዮን ዝርከብዎም ኤርትራውያንን ኢትዮጵያውያንን ህጹጽ ረድኤት ይሓቱ ከም ዘለዉ ተገሊጹ። እቶም ካብ ሊብያ ክሰግሩ ሓደጋ ምግልባጥ ጃልባ ዘጋጠሞም 32 ስደተኛታት ኣብቲ ኣብ ማእኸላይ ባሕሪ ዝርከብ መደበር ጋዝ እዮም ተዓቒቦም ዘለዉ። ኣብ መላእ ዓለም ትርከቡ ሰማዕቲ ትግርኛ ኣሕዋትና፣ ኣብዚ ብጥሜትን ቁርን ንመውት ኣለና ክብሉ ብቪድዮ ዝሰደድዎ መልእኽቲ ተማሕጺኖም። በጃኹም ሓግዙና፣ ርድኡና፣ ኣብ ዝተወሰነ ሰዓታት እንተዘይረዲእኹምና ንሕና ክንመውት ኢና ፍሉጥ እዩ ክብሉ ቪድዮ ዘርጊሖም ዘለዉ ኮይኖም፣ ኣብ ማእኸላይ ባሕሪ ኣብ ሓደጋ ንዝወደቑ ስደተኛታት ኣብ ምድሓን ዝተዋፈረ ሓደ ማሕበረሰብ ግብረ ሰናይ ኣብ ዘውጽኦ ሓበሬታ ድማ፣ ሓደ ካብኣቶም ድሮ ሞይቱ ከም ዘሎን እቶም ንስክላ ካብ ሞት ዝደሓኑ እውን ብጥሜት ተሰኒፎም ከም ዘለዉ ይገልጽ። እቲ ግብረ ሰናይ ከም ዝገለጾ፣ ሓደ ካብኣቶም ድሮ ሞይቱ ኣሎ፣ ዝበዝሑ ድማ ሓሚሞም ኣለዉ፣ ማይ ይኹን ምግቢ የብሎምን ክብል ገሊጹ። ንህቦብላ ባሕሪ ዝተቓልዑ እዮም፣ ብተወሳኺ ግዜ ክነጥፍእ የብልናን ክብል ሰብ መዚ ኣውሮፓ ህጹጽ ደገፍ ብምግባር ንምድሓኖም ክጓየዩ ጸዊዑ። ሰራዊት ቱኒዝያ ንኸምዚኦም ዝበሉ ሓደጋ ዝወደቑ ስደተኛታት ህጹጽ ሓገዝ ከም ዘይገብር ዝነቐፈ እቲ ትካል፣ እቶም ስደተኛታት ናብ ቱኒዝያ ከይጥረዙ ተማሕጺኑ ኣሎ። ኣብቲ ቪድዮ እቶም ስደተኛታት ኣብ ሓደ ጸቢብ ናይ ሬቶ ባይታ ተጸቓቒጦም ደቂሶም፣ ገሊኦም ብድኻም ዝተሰነፉ እዮም ዝመስሉ፣ ገሊኦም ድማ ከፍ ኢሎም ዝረኣዩ ኮይኖም፣ ማዕበል ባሕርን ንፋስን ክወናጨፉ እውን ይስማዕ። ካብ ሊብያ ካብ ንብገስ ሓሙሽተ መዓልቲ ጌርና ኣለና ዝበሉ ኮይኖም፣ ሕጂ ድማ ጎማ ነፊስና ተገምጢልና ኢና ዘለና ክብሉ ገሊጾም። ብኻሊእ ዜናና ድማ ኣብ ርእሰ ከተማ ጅባ ኣርባዕተ ላዕለዎት ወታደራዊ መኮንናት ኣብ ህዝባዊ ምንቅስቃስ ሓርነት ተቃወምቲ ሱዳን ኣብ ዋና ቤት ጽሕፈት ሰራዊት ድሕሪ ምእሳሮም ወጥሪ ከም ዝተኻየደ ሓደ በዓል ስልጣን ላዕለዋይ ሰልፊ ኣረጋጊጹ ክብል ሱዳን ፖስት ኣብ ገጹ ኣስፊሩ። ሓደ ላዕለዋይ በዓል ስልጣን ኣብ ተቃዋሚ ምንቅስቃስ ነጻነት ህዝቢ ሱዳን ፖርቶ ኣድዋክ መጻእቲ ሃገር ኣብ ተግባር እቶም መንጎ ፕሬዚደንት ሳልቫ ኪርን ሪያክ ማቸርን ኣብ ነሓሰ 2015 ዝተኻየደ ስምምዕ ሰላም እዩ ይብል። ኣብ ታሕሳስ 2013 ፕሬዚደንት ሳልቫ ኪር ንምኽትሎም ማቻር መንግስቲ ንምዕላው ፈቲኖም ብዝብል ክሲ ካብ ስልጣኖም ብምእላዮም ኣብቲ ሃገር ዕግርግር ምልዓሉ ድሕሪ ወታደራት ካብ ፕሬዚደንት ሳልቫ ኪር ዓሌት ዲንካን ካብ ማቸር ዓሌት ንዋር ነንሕድሕዶም ዕላማ ዝገበረ መጥቃዕቲ ብምክያዶም ኣብቲ ሃገር ኩናት ምልዓሉ ይዝከር። ኣብ ደቡብ ሱዳን ኣብ ዝሓለፈ 7 ዓመታት ዝተኻየደ ኩናት ሕድሕድ ኣስታት 400,000 ሰባት ምማቶምን ብሚልዮናት ዝቑጸሩ ድማ ካብ መረበቶም ምዝባሎም ዝተፈላለዩ ጸብጻባት ትካላት ይሕብሩ። ብኻሊእ ዜናና ድማ ዘለንስኪ ንሰላም ድልው እየ ክብል ገሊጹ። ድሕሪ ርክብ ፕሬዚደንት ኣሜሪካ ዶናልድ ትራምፕን ዘለንስኪን ብዘይ ፍረ ምብትታኑ ፕሬዚደንት ዩክሬን ቭላድሚር ዘለንስኪ ንሰላም ድልው እየ ክብል ገሊጹ። ኣብ ዝሓለፈ 28 ለካቲት 2025 ብዛዕባ ኣብ ዩክሬን ንዘሎ ፍሉይ መዓድናት ውዕል ንክፈራረሙ ትጽቢት ተገይረሎም ፕሬዚደንት ዶናልድ ትራምፕ ቭላድሚር ዘለንስኪን ብዘይ ፍረ እሞ ድማ ብዓውዓውታ ጎይቅን ምብትታኑ ይዝከር። ብኻሊእ ዜናና ድማ ፑቲን ኣብ ኒኩለር ዝርርብ ኣሜሪካን ኢራንን ክሽምግል ምዃኑ ተስማዕሚዑ። ኣብ መንጎ ሩስያን ኣሜሪካን ምትእምማን ይፍጠር ኣብ ዘለወሉ እዋን ትራምፕ ኣብ ዲፕሎማስያዊ መፍትሒ ግጭት ኢራንን እስራኤልን ክሰርሕ ዝሕግዞ ኮይኑ፣ ከም ዝፍለጥ ኢራን፣ ኣሜሪካን፣ ፈረንሳይን፣ ጀርመን፣ ሩስያን ዩናይትድ ኪንግደምን እየን ኣብ 2015 ስምምዕ ኒኩለር ፈሪመን ነይረን። በቲ ስምምዕ መሰረት ቴህራን ወይ ከዓ ኢራን መጠን እቲ ተምዕብሎ ኒኩለር ክትኩንን እቲ ምምዕባል ዓለማዊ ትካል ክከታተልዎ ክትፈቅድ ዝብል ይርከቦ። ብኻሊእ ዜናና ድማ ኣብ ህሉው ኩነታት ኤርትራን ኢትዮጵያን ዝተመርኮሰ ናይ ሓሶት ፕሮፓጋንዳ ሓሶት ደው ክብል ኣለዎ ክብል ዲና ሙፍቲ ገሊጹ። ኣብዚ ዝቕነ ማሕበራዊ ሚድያ ዝርጋሕ ዘሎ ኩነታት ንኤርትራ ከጽልሙን ኣብ መንጎ ህዝቢ ኤርትራን ኢትዮጵያን ጽልኢ ክሰርሑ ለይትን ቀትርን ዝሰርሑ ዘለዉ ስርዓት ብልጽግና ኣብዚ ሕጂ እዋን ድማ ዲና ሙፍቲ ምስ ኤርትራ ዝኾነ ይኹን ኩናት ኣየዋጽእን ክብል ገሊጹ። ብኻሊእ ዜናና ድማ ኣብ ኢትዮጵያ ዘሎ ቀውስን ቅልውላውን ነቶም መራሕቲ ይዕውደሉ ኣብ ዘለወሉ እዋን መወዳእቶም ውድቀት ከም ዝኾነ ግን ኩሉ ሰብ ዝፈልጦ ሓቂ እዩ። ኢትዮጵያ ኣብዚ ዝሓለፈ ቅንያት ናይ ህዝቢ ኤርትራን መንግስቲ ኤርትራን ዝተፈላለዩ ሚድያታት ናይ ኢትዮጵያ ብምምጻእ ዝተፈላለዩ ምሁራት ኢና ዝብሉ መግለጻት ክህቡ ዝስምዑ ዘለዉ ኮይኖም ተጋሩ ኣብ ልዕሊ ኤርትራ ጽልኢ ክሕድሩን ምስ ብልጽግና ወጊኖም ኣንጻር መንግስቲ ኤርትራን ህዝቢ ኤርትራን ኩናት ከካይዱ ጻውዒት ቀሪቡ ዘሎ ኮይኑ ንዕኡ ዝተባህለ ኣገዳሲ መልሲ ድማ ናባኹም ከብሎ። ንሕና ተጋጊና ንኾን፣ ሓለፍትና ተጋጊዮም ይኾኑ፣ ግን ጌጋ ብጌጋ ኣይምለስን። መንግስቲ ኤርትራ እውን ጌጋ ክሰርሕ ይነበሮ። ተጋጊኹም ኢኹም፣ ኣጥፊእኹም ኢኹም፣ እዚ ክሓሱን እቲ ዝብል ነይሩ፣ ምሐሸ ነይሩ። ኣይገበሮን። ናብ ህልኽ ኣትዩ። መሊስና ተጋሩ ግን ንሱ ክንደግሞ ኣይንደልን ንሕና። ጌጋ ብጌጋ ክምለስ ኣይንደልን። ጥፋእተኛ ተሃልዩ ህዝቢ ኤርትራን ህዝቢ ትግራይን ብሓደ ኮይኑ እዩ ክቐፅዖ ዘለዎ። ሓደ ኣብርሃም በላይ ግን ደናቁር ገይርና ትማሊ መንግስቲ ኤርትራ ንጥፍኣት ትግራይ እሺ ኢሉ ስለ ዝኣተወሎምስ ሎማዓንቲ እውን TDF ዝበሃል ህወሓት እሺ ኢላስ ንህዝቢ ኤርትራ ክትወርር፣ ኣብ ልዕሊ ህዝቢ ኤርትራ ቁምብላ ክድፋእ፣ ኣብ ልዕሊ ዜጋታት ኤርትራውያን ክሕረዱ ንሕና ክንፈቅድ ኣይንፈቅድን፣ ኣይንገብሮን። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።